ካብጥንቲ ዝነበረት ብባህርያታ ዘይትንቕነቕ ብደም ቅዱሳ ዝተነደቐት ተዋህዶ እያ ሓቀኛ ሃይማኖት። ካብጥንቲ ዝነበረት ብባህርያታ ዘይትንቕነቕ ብደም ቅዱሳ ዝተነደቐት ተዋህዶ እያ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ታሪክ ሰማዕት ቅድስት ድሜና ምስ 40 ሰማዕታት ደናግል ደቃ። ሳልሳይ ክፍለ ዘመን ኣብ ምፍጻሙ ሓደ ማርቆስ ዝበሃል ህያዋይ ክርስቲያን ኣብ ሰሜናዊ ክፍሊ ግብፂ ናይ ዝርከባ ክልተ ኣውራጃታት ኣመሓዳሪ ነበረ። ንሱ ሓንትን እንኮን ዝኾነት ድሜና እትበሃል ምልክዕትን ምጭውትን ጓል ነበረቶ። በዓልቲ ቤቱን ማርቆስ ድሜና ጓሉ ገና ቆልዓ እንክላ ስለ ዝሞተት ጓል 3 ዓመት ምስ ኮነት ናብ ቤተ ክርስቲያን ወሲዱ እግዚኣብሔር ክባርኻን ኣብ ዕቑብኡ ንኽሕልዋን ምጽዋት ኣቕረበ። በዚ ድማ ፍቕሪ ክርስቶስ እናምሃረ ንኸዕብያ ንቅድስቲ ድሜና ናይቲ ኣውራጃ ጳጳስ ንዝነበረ ሃባ። እቶም ኣቦ ድማ ከይጽምዋ ብምባል ኣብቲ ከተማ ንዝነበራ 40 ደናግል ህፃናት ኣምፂኦም ብሓንሳብ ክምህርወን ጀመሩ። በዚ ድማ ካብ ህፃንነታ ኣትሒዛ ኣብ ናይ ብሕታ ክፍሊ ምጽላይን ቅዱሳት መጽሓፍቲ ምንባብን ትፈቱ ነበረት። ቅድስቲ ድሜና ጓል 12 ዓመት ምስ ኮነት ኣቦኣ ንሓደ ወዲ ንጉስ ከመርዕዋ እኮ እንተደለየ ንሳ ግና መርዓት ክርስቶስ ንምዃን ገዛ ርእሳ ብድንግልና ክትነብር ከም እትደሊ ነገረቶ። ንሳ እንኮ ጓሉ ስለ ዝኾነት ምስኡ ኣብ ቤቱ ክትነብር ተማሕፀና። ንሳ ግና ካብ ናይ ዓለም ፈተና ርሒቓ ምስ ኣሕዋታ ደናግል እትነብረሉስ እትኽእል ስፍራ ንኽሰርሐላ ለመነቶ። ኣቦኣ ኸዓ ሰፊሕ ቀጽሪ ዘለዎ በዓል 3 ደርቢ ርሻን መጀርዲሩ ሰርሐላ እሞ እመብኔት ብምዃን ኣብኡ ህይወት ምንኩስና ጀመረት። ዝያዳ ኩለን ኣሕዋታ ኣብ ናይ ብሕታ ክፍሊ ተዓፅያ ብጾምን ጸሎትን ተወሲና ትነብር ነበረት። ኣርያማዊ ንጉስ ዲዮቅልጥያኖስ ንጣዖታቱ ኣጵሎስን ኣርጤሜስን ምምለኽ ንዝኣበዩ ህዝበ ክርስቲያን ምእሳርን ምቕታልን ኣብ ዝጀመረሉ እዋን ኣቦኣ ማርቆስ ኣብ ቅድሚ ጣዖታት ንኽንብርከኽን ዕጣን ንኽዓጥንን ስለ ዝተሓተተ መጀመርያ ዓበየ። እንተኾነ ግና እንተዘይኣሚንካ ንጓልካ ምስተን ምስኣ ዘለዋ 40 ደናግልን ክንስይፋ ኢና ምስ በልዎ ንጣዖታት ክዓጥን ፈቓደኛ ኾነ። ነዚ ጉዳይ ሰምዐት ጓሉ ሰማዕት ቅድስት ድሜና ቀልጢፋ ካብ ገዳማ ብምውፃእ ብቐጥታ ናብ ኣቦኣ ኸደት እሞ ኣቦዬ እንታይ ብዛዕባኻ ሰማዕኹ? ንፈጣሪኻ ንእግዚኣብሔር ምኽሓድ ብኢድ ንዝተሰርሑ ጣዖት ምምላኽ ካብ ምስማዕ ሞትካ ምስማዕ መሓሸኒ ነይሩ። ከመይ ኢልካ ኸ ነቲ ደሙ ስለኻ ዘፍሰሰ መድሓኒኻ ክሓትካ? ከመይ ኢልካ ኸ ብኢድ ንዝተሰርሐ ስፍራ ሰይጣን ዝኾነ ጣዖት ሰገድካ? ኣቦዬ ኩሉ እቲ ዝገበርካዮ ዝሐንኽን ዝሕፍርን እዩ። እንተ ደኣ በዚ ዘለኻዮ ክሕደት ጸኒዕካ ንጣዖታት ብምኽሓድ ናብ ኣምላኽ እንተዘይተመሊስካ ኣቦይ ኣይኮንካን፣ ኣነ እውን ጓልካ ኣይኮንኩን። ኦ ኣቦይ ካብ ኣረሜን ኮንካ ኣብ ሲኦል ምስ ሰይጣን ንዘለዓለም ምሟት ብስም ክርስቶስ ኣሚንካ ብሰማዕትነት ምሟት ንዘለዓለም ኣብ መንግስቲ ኣምላኽ ምስ ክርስቶስ ምንባር ይዝሕሸካ ኢላ ናብ ገዳማ ተመልሰት። ኣቦኣ ማርቆስ ብቓላታ ልቡ ተተንከፈ። ኣምሪሩ ብንስሓ እናብኸየ ድማ ኣነ ሓጢአተኛ እየ፣
ኣብዞም ስራሓት ሰብ ዝኾኑ ጣዖታት ብምውካለይ ኣብ ስፍራ ሰይጣን ብምስጋደይ ኣዝየ ተጋገኹ። ኦ ምስጉን ዝኾንካ እግዚኣብሔር ነዚ ኸስተውዕልን ካብ ማዕሙቕ ሓጢኣት ንኽወፅእን ነዚኣ ሰዓት እዚኣ ዝፈቐድካለይ ካብ ልቢ የመስግነካ ኣለኹ። ኣነ ኣብዛ ሰዓት እዚኣ ሰማያዊ ተስፋ ኣለኒ። ብስም ጎይታዬን ኣምላኸይን ኢየሱስ ክርስቶስ ኣሚነ ክመውት ንዘለዓለም ድማ ምስኡ ክነብር እየ በለ። ብድሕሪዚ ኣቦኣ ማርቆስ ብቐጥታ ናብ አንጾኪያ ብምኻድ ንኸሓደ ዲዮቅልጥያኖስ ፈጣሪ ሰማይን ምድርን ዝኾነ እግዚኣብሔር ምምላኽ ገዲፍካ ከመይ ኢልካ ንጸማማትን ዓባሳትን ስፍራ ኣጋንንቲ ዝኾኑ ብእምንን ዕንፀይትን ዝተሰርሑ ጣዖታት ተምልኽ። ስም ኢየሱስ ሰናይ ዝኾነ ስም እዩ። ሕያው ዝኾነ ስም ጎይታ ኢየሱስ ዝተመስገነ ይኹን በለዎ። ኣቦኣ ማርቆስ ገጹ ብትምህርተ መስቀል ድሕሪ ምምእታብ ኣነ ብኣብን ብወልድን ብመንፈስ ቅዱስን ሓደ ኣምላኽ ኣምን በለ። ንጉስ ዲዮቅልጥያኖስ ድማ ከምዚ በሎ፣ ኣነ ዕርክነትና ክሕሉ ብዙሕ ተጋደልኩ፣ ንስኻ ግና ኣብ ቅድሚ ኩሉ ህዝቢ ኣወረትካኒ። ከምቲ ዝሕማቕ ጌርካ ዘዋረትካኒ ከዋርደካ እየ ኢሉ ብምፍርራሕ ቀልጢፉ ክጣዓስን ተመሊሱ ኣብ ቅድሚ ጣዖታት ክንብርክኽን ዳግማይ ዕድል ሃቦ። ኣቦኣ ማርቆስ ግና ኣብ ሰማይን ምድርን ብጀካ ሓደ ኢየሱስ ክርስቶስ ካልእ ኣምላኽ የልቦን ብስሙን ክመውት እየ ብምባል ኣበየ። ንጉስ ዲዮቅልጥያኖስ ንማርቆስ ክስይፍዎ ኣዘዘ እሞ ኣብ አንጾኪያ ኣብ መጀመርያ 4ይ ክፍለ ዘመን ሰማዕትነት ተቐበለ። ሰማዕትነት ዝተቐበለሉ ድማ ብ5 ሰነ ኣብ ቅድስት ቤተ ክርስቲያን ንዘለዓለም ተዘኪሩ ይነብር። ንጉስ ዲዮቅልጥያኖስ ንዓርኩ ማርቆስ ጣዖታት ንኽክሕድን ናብ ኣምልኾ ኢየሱስ ክርስቶስ ክምለስን ቀንዲ ምኽንያት ዝኾነቶ ጓሉ ሰማዕት ቅድስት ዲሜና ምዃና ስለ ዝፈለጠ ንሓደ ካብ መኳንንቱ ክብርን ሃብትን ብምሃብ ንጣዖታትና ከተምልኽ ዕጣን ክትዓጥን ኣእምና። እንተ ኣብያትካ ግና ኣጋፍዓያ። ንኹሉ ካልእ ክርስቲያን ኣብነት መታን ክትከውን ንኣኣን ምስኣን ዘለዋ 40 ደናግልን ሰይፈን ብምባል ናብ ሰማዕት ቅድስት ዲሜና 40 ሰማዕታት ደናግል ደቃ ንዝነበሮ ገዳም ምስ 100 ሰራዊቱ ሰደዶ። ሰማዕት ቅድስት ዲሜና እቲ መኮነን ምስ ሰራዊቱ ኣብ ጥቓ ገዳም ከም ዝበጽሑ ምስ ረኣየት ንእግዚኣብሔር ክሳብ መወዳእታ ሂወታ ጽንዓት ሃይማኖት ክህባ ድሕሪ ምልማን ነተን 40 ደናግል ደቃ ምእንቲ ክርስቶስ ክትሞታ ፍቓደኛታት እንተኾይንክን ኣብዚ ምሳይ ጽንሓ፣ እንተዘይክኢልክን ግና ካብ ሕጂ ብኣጉኡ ህደማ ወላኳ እንተብለተን እተን 40 ደናግል ደቃ ግና ብፍቕሪ ክርስቶስ ስለ ዝተማረኻ እናበኸያ ንሕና ንዓለም ንዒቕና ኣብዚ ገዳም ክንነብር ቀንዲ ምኽንያት ዝኾንክና ንስኻ ኢኺ። ስለዚ ካብዚ ናብ እንኸዶ የብልናን፣ ምሳኺ ብስም ክርስቶስ ክንመውት ድልዋት ኢና ኢለን መለሰላ። ብድሕሪዚ እቲ መኮነን ናብቲ ገዳም ኣትዩ ኣነ ብንጉስ ዲዮቅልጥያኖስ ተለኣኽኩ እየ፣ ብቓላቱን ንኣማልኽትን ክተምልኺ እእዘኪ ኣለኹ፣ ነዚ እንተፈጺምኪ ድማ ዝደለኽዮ ክህበኪ እየ ብምባል መልእኽቲ ንጉስ ዲዮቅልጥያኖስ ነገራ። ሰማዕት ቅድስት ዲሜና ድማ ብትብዓት እቲ ዝለኣኸካን ንስኻ ዝተለኣኽካን ርጉማት ኢኹም፣ ብጀካ እቲ ሓደ እንኮን ሓቀኛን ኣምላኽ ኣብን ወልድን መንፈስ ቅዱስን ዓለም ዝፈጠረ እግዚኣብሔርን መጀመርታን መወዳእታን ዘይብሉን ኩሉ ዝፈልጥን ኣብ ኩሉ ዝርከብን ንኩሉ ብሓቂ ዝፈርድን ካልእ ኣምላኽ የልቦን። እንተ ኣነ እሞ ጎይታዬን መድሓኒን ንዝኾነ ኢየሱስ ክርስቶስ ሰናይ ዝኾነ ኣቦኡ መንፈስ ቅዱስን ንቅድስት ሥላሴ ኣምን፣ ንኡ እምስክር፣ ኣብ ስሙ ጸኒዐ እመውት ንዘለዓለም ምስኡ ይነብር በለቶ።
ብመልሲ ሰማዕት ቅድስት ድሜና ዝተቆጥዐ መኮነን ሰራዊቱ ብዝተፈላለዩ ኣዝዮም መረርትን ኣሰቃቅትን ዝኾኑ ግፍዕታት ከሳቀይዋ ኣዘዘ። ድሕሪ ብዙሕ ስቅያትን ግፍዕን እግዚአብሔር ምስ ወላዲቱ ቅድስት ድንግል ማርያም ምስ ኩሎም ቅዱሳን መላእክቱን በክብሪ ካብ ሰማይ ወረዱ። እቲ ዘዳለወላ ኣኽሊላት ክብሪ ገሊጹ ኣጻናኒዑ ቃል ኪዳን ኣተወላ። ንኣኣ ከሳቅዩ ዝደኸሙ ዝበዝሑ ሰራዊት ኣብ ኣምላኽ ሰማዕት ቅድስት ዲሜና ብምእማን ኩሉ እቲ ዝፅዕርዎ ዘለዉ ከንቱ ብምዃኑ ነቲ መኮነን ነገርዎ እሞ እቲ መኮነን ድማ ንሰማዕት ቅድስት ዲሜና ነተን 40 ሰማዕታት ደናግል ደቃን ንኻልኦት 40 ዝኣኽሉ ምእመናን ንኽስይፉ ኣዘዘ። ብዕለት 13 ጥሪ ድማ ሰማዕት ቅድስት ዲሜናን 40 ሰማዕታት ደናግል ደቃን ካልኦት ኣመንትን ሰማዕታት ተቐበሉ። ሰማዕት ቅድስት ዲሜና ድማ 3 ሰማያውያን ኣኽሊላት ማለት ናይ ድንግልናኣ ትዕግስታን ሰማዕትነትን ተቐበለት። ክሳብ መፈጸምታ ዘመን ሰማዕታት ዜናኣ ዝሰምዑ ደቂ እቲ ከባቢ ዝኾኑ ህዝበ ክርስቲያናት ከምቲ ኣንሃብ ንቆፎ ዝኸብዎ ንቅዱስ ሬስኣ ካብ ዘለዎ ከይልዓሉ ከቢቦሞ ነበሩ። ድሕሪ ሒደት ዓመታት መፍቀሪ ክርስቶስ ዝኾነ ቆስጠንጢኖስ ዓብይ ነገሰ። ንግስቲ ኢለንን ንሰራዊቱን ናብ ገዳም ቅድስት ዲሜና ሰደዶም እሞ ናይ ቅድስት ዲሜናን 40 ደናግልን ካልኦት ምስኣን ዝተሰይፉ ክርስቲያናት ሬሳ ከይተበላሸወ ረኸብዎ። ብኽቡር መግነዝ ጠቕሊሎም ኣብ ትሕቲ ባይታዊ በዓቲ ብኽብሪ ኣቐመጥዎ። ኣብ ልዕሊኡ መቕደስ ብምንባር ቤተ ክርስቲያን ሰርሕሉ። መበል 19 ፓትርያርክ ግብፃዊ ኦርቶዶክስ ቤተ ክርስቲያን ብፁዕ ወቅዱስ እለእስክንድሮስ ብ15 ጉንበት ባርኽዎ። እቲ በዓቲ ቤተ ክርስቲያን ክሳብ ሕጂ ኣብ ጥንታዊ ስፍርኡ እናተሓደሰ ይርከብ። ቅድስት ዲሜና መስራቲት ምንኩስና ግብፃዊት ኦርቶዶክስ ቤተ ክርስቲያን እያ። ጸሎታን በረኸታን ናይ ሰማዕት ቅድስት ዲሜና 40 ሰማዕታት ደናግል ደቃን ምስ ኩለው ህዝበ ክርስቲያን ይኹን። ምንጪ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ገዳም ደብረ ደናግል ሰማዕት ቅድስት ዲሜና ገዛ መንዳት በባህርያታ ዘይትንኽነኽ ብደም ቅዱሳ ዝተነደቐት ተዋህዶ እያ ሓቀኛ ሃይማኖት ካብ ጥንቲ ዝነበረት በባህርያታ ዘይትንኽነኽ ብደም